ካልኦት ሰባት ንኪሮስ ብጣዕሚ ኢና ነድንቖ፣ ብዙሕ ተመክሮታት ካብ ኪሮስ ወሲድና ኢና። ዛፉኸ ከም ውላድ ካብ ኪሮስ እንታይ ተማሂረ ትብሊ? ካብ ኪሮስ ያው ብዙሕ ነገር፣ ጽንዓት፣ ሓቦ፣ ፍቕሪ፣ እሞ ኣብቲ ሞያ ድማ ፍቕሪ ኣሕዲርካ ምቕጻል። ስለዚ ካብ ኪሮስ ብዙሕ እየ ተማሂረ። እሺ ዛፉ፣ ንመጀመርያ ግዜ ዝደረፍክያ ደርፊ ትዝክርያ ዶ ትኾኒ? ብናይ ሰብ ተኾይኑ እንታይ እያ ነይራ? ኣነ ምቕናይ ብናይ ኪሮስ እየ ጀሚረ። ምቕናይ ማለት እዩ። ኣለኹ ዝብል የለኹን ኣይጥዕሙን፣ ምቕናይ ጽቡቕ እዩ ዋላ ሓደ ሰሙን። የቐንየለይ። ዛፉ፣ ቅድሚ ሕዚ፣ ቅድሚ ኣብዚ ሕዚ በጺሕክዮ ዘለኺ ብርኪ ምብጻሕኺ፣ ምስ ሰብ ኣላልያትኒ እያ ትብልያ ደርፍኺ ኣየነይቲ እያ? ማለት፣ እዚ ደርፊ እዚ ብናይ ኣቦይ ኣቢለ ወፂአ፣ ካብኡ ለለ ናብ ባዕለይ እውን ተማሪኸ ዝብል ደሪፈ ነይረ። ድሕሪ ኣልበም፣ ድሕሪ ጀማሪት ኮይነ ዘውፃኽዎ፣ ድሕሪኡ ድማ ያው ዓፋርኛ የወለሊስ ደሪፈ፣ ብኡ ብደንቢ ተፈሊጠ፣ ደስ ይብል። ግርም። እስቲ ናብ ባዕልኺ እዞም ኩሎም ደርፍታት ክትደርፊ ተለኺ ግጥሚ ዜማ ኣይትሞክሪ ዶ ትኾኒ? ማለት፣ ይሙክር እየ። ሕዚ እስኪ ኣብ ቀጻልታ ዜማ በተለይ ይፍትን እየ። ስለዚ ኣይድያ፣ ዜማ፣ ከምኡ ድማ ክቕጽለሉ እየ ኢለ ይሓስብ። ካብቶም ዝደረፍክዮም ደርፍታት ናብ ባዕልኺ ግጥሚ ዜማ ኢለ ኣለዎ ደርፊ ይህሉ ዶ? እስካ ሕዚ የለን። ጽቡቕ። እስቲ ያው ከም መጠን ትግራወይቲ ደራፊት ደርፍታትኺ መብዛሕትኦም ባህላዊ ደርፍታት እዮም። እዚ ካብ ምንታይ ዝተበገሰ እዩ? ዓቕሚ ድዩ? ድሌት ድዩ? ብምንታይ እዩ ዝውሰን? ኣነ ድሌት እዩ። ውሽጠይ ባህሊ ጽቡቕ ገይረ ክሰርሕ ደስ ይብለኒ። ስለዚ፣ ኩሉ ግዜ ብባህላዊ ዝተሰርሕ እውን ደስ ይብለኒ። በዓል ገዛኺ ያ ኣብ ሞያ ኪነ ጥበብ ለሎ ሰብ እዩ። ብፍላይ ድማ ቤዝ ጊታር ይጫወት እዩ። ሌላኹም መዓዝ ነይሩ? ብኸመይ ተላሊኹም? ብመሳርሒ ሙዚቃ ዶ ተራኺብኩም ትኾኑ? ኣይ፣ ኣነ ሌላና ያው ምስ ናይ ብኪሮስ፣ ናይ ኪሮስ ቤዝ ጊታሪስት ነይሩ፣ ኣማረ ኣሰፋ ይበሃል። ያው ቆልዓ ኮይነ እየ ዝፈልጠኒ። ስለዚ ብኡ ኣቢልና ድሕሪ ኪሮስ ሞት እውን ብዙሕ ነገር ይሕግዘኒ ነይሩ ተምሃሪት ኮይነ። ስለዚ ብኡ ኣቢሉ እዩ ትፈልጦና። ጽቡቕ። እስቲ ንስኻኸ መሳርሒ ሙዚቃ ኣላሚዱኪ ዶ ይኾን? ትኽእል ዶ ትኾኒ? ያው ንንእሽተን፣ ክራር ስቕ ኢልካ ንባዕልኻ፣ ኣነ ማለት ኮነ ኢለ ሰሪሐ ኣይፈልጥን፣ ግን ቤዝ ክሕዝ ይገብረኒ እዩ ኣማረ። መሰረታዊ ናይቲ ሙዚቃ ክእሎት ክህልየኒ ይሕግዘኒ እዩ። ስለዚ ሓደ ሓደ ነገር ይፍትን እየ እስኪ። ኣብ ሓደ ሞያ፣ ክልተ ሰብ ሞያ ኣብ ሓደ ሓዳር ክኾኑ እንተለዉ ውፅኢታውነቱ እንታይ ይመስል ትብሊ? ጽቡቕ እዩ። ብጣዕሚ ኢኻ ትደጋገፍ። ኣነ በዓል ገዛይ ብጣዕሚ እዩ ዝሕግዘኒ። ብኡ እየ ኸዓ ኣብዚ በጺሐ ዝብል። ስለዚ ብጣዕሚ ዓብዪ ድጋፍ እኒኦ። ኩነታት ቆልዑ ኸ ክንደይ ወሊድኩም? ሓደ ቆልዓ ኢና ወሊድና። የኣብስራ ኣማረ ይበሃል። ብጣዕሚ ንቑሕ ቆልዓ እዩ። ጎበዝ እዩ፣ ብትምህርቲ ጎበዝ እዩ። ሙዚቃ ድማ ብጣዕሚ እዩ ዝፈልጥ። ደርፍታት ይሰምዕ እዩ፣ ግን ኣነ ናብ ትምህርቲ እየ ዝደፋፍኦ። ቀጻሊ ግን ናይ እግዚኣብሔር ነገር እዩ። ብምንታይ ከም ዝቕጽል ያው ናይ እግዚኣብሔር። ካብ ናይ ክቡር ዶክተር ኣርቲስት ኪሮስ ኣለማየሁ ብጣዕሚ ትፈትውያ ደርፊ? ኣነ ኩሉ እየ ዝፈትዮ፣ ኩሉ። ኣብ ውሽጠይ ዝሓድር ግን ታሪክ፣ ኩሉ ያው ታሪካዊ እንድዩ እቲ ደርፉ። ምቕናይሲ ብጣዕሚ እያ ተሕዝነኒ። ኣብ እስር ቤት ኮይኑ እዩ ሰሪሕዎ፣ ኣብቲ ጸልማት ግዜ ንዕኡ ዝፍትኖ ዝነበረ ሰዓት። ምቕናይ ኩሉ ንምርኣይ፣ ሓደ ሰሙን ተቐኒናስ ወፂእና ምስ ሰብና ንራኸብ ኢና። ምስቶም ኣብቲ እስሪ ቤት ዝህቦም ዝነበረ ሓደ ሓደ ነቶም እስረኛታት ብቱ ደርፊ ይገልጾ እዩ። ወዲ 20 ወዲ 80 ህይወት ኩሉ እዩ ዝምነያ። ስለዚ ህይወት ሲ ጥዕምቲ እያ፣ ህይወት ምርርቲ እያ። ህይወት ናይ ጸልማት ጽልምቲ፣ ናይ ብርሃን ብርህቲ። ስለዚ ያው ብጣዕሚ እቲ ግጥሚ ግልጺ ልክኾን እየ እምበር እና ጥዑም እዩ። ብጣዕሚ እየ ለስተማቕሮ ናይ ኣቦይ ደርፊ፣ ኩሉ ትርጉም ዘለዎ ደርፊ ስለ ዝኾነ ካብ ብፍቕሪ እየ ዝፈትዎ። እስቲ ካብ ናይ ባዕልኺ ደርፍታት ብጣዕሚ ስሕበኒ እዩ፣ ብጣዕሚ ይፈትዋ እየ ትብልያ ደርፍኺ ብዜማ? ያው ኣነ ኩሉ ይፈትዮ እየ ደርፈይ፣ ግን ኣብ ራያ እኒአኹ እሞ ናይ ራያ ሻይደይ ዝብል። ሻይደዮ የሻይደ፣ ሻይደዮ የሻይደ፣ ሻይደይ ኣደዋኒ፣ ሻይደይ ኳሓልኒ፣ ሻይደይ ኩሕልትስ፣ ሻይደይ ኣብልኒ፣ ሻይደይ መሓዝተይ፣ ሻይደይ ከይጸርፋኒ፣ ሻይደይ በዓል ፈረስ፣ ሻይደይ ከወሰኒ፣ ሻይደይ በዓል በቕሊ፣ ሻይደይ ከሓድገኒ። ዛፉ፣ ኣብ ሓዱሽ ዓመት ተለሞቶ ታይ ክህሊ? ንቐጻሊ ክትሰርሖ ትሓስብ ታይ ይህሊ? ያው ምስ ፈጣሪ እዩ ኩሉ ዝሓሰብካዮ እግዚኣብሔር እዩ ዝፍጽሞ። ስለዚ ስራሕተይ ናብ ህዝበይ ሓደ ሓደ ስራሕቲ ክሰርሕ ተስፋ ይገብር። ያው ትልመይ እዚ እዩ። ጽቡቕ፣ ኣብዚ ሓዱሽ ዓመት ዝሓሰብክዮ ክሰምረልኺ ኢና ንምነ። ንዝሃብክና ቃለ ነመስግን።